ግብሪ ሃዋርያት ምዕራፍ 24። ጳውሎስ ብኣይሁድ ከም ዝተኸሰ። ቁጽሪ 1። ድሕሪ ሓሙሽተ መዓልቲ ሃናንያ እቲ ሊቀ ካህናት ምስ ሓያሎ ዓበይትን ጥርጥሎስ ምስ ዝበሃል ሓደ ከኣል ዘረባን ወረደ። ንሳቶም ድማ ንጳውሎስ ኣብ ቅድሚ እቲ ራእሲ ከሰስዎ። ንሱ ምስ ተጸውዐ ድማ ጥርጥሎስ ከምዚ ኢሉ ክኸሶ ጀመረ። ቁጽሪ 3። ወልኡል ፊልከስ፣ ብኣኻ ብዙሕ ሰላም ከም ዝረኸብና፣ ብምህዞኻ ድማ ነዚ ህዝቢ እዚ ብዙሕ ምሓሽ ከም ዝኾነሉ፣ ብኹሉ ኣብ ፍቐዳ ሃገር እናተኣመንና ንማስወካ ኣሎና። ኣዝየ ከየንውሓልካ ግና ብሓጺሩ ብልውሃት ክትሰምዓኒ እልምነካ ኣለኹ። ንሕና ነዚ ሰብኣይ እዚ መራሒ ወገን ናዝሬታውያን ኮይኑ ኣብ ብዓለሙ ንዘለዉ ኩላቶም ኣይሁድ ፌራን ምንዓብን ኮይኑ ረኺብናዮ። ቤት መቕደስ ከኣ ከርክስ ደለየ እሞ ሓዝናዮ። ከም ሕግና እውን ክንፈርዶ ደለና። ግናኸ ሊስያስ እቲ ሓለቓ ሽሕ መጺኡ ብብዙሕ ሓይሊ ካብ ኢድና ወሰዶ። ንኸሰስቱ ድማ ናባኻ ክሓልፉ ኣዘዘ። ብዛዕባ እዚ ንሕና እንኸሶ ዘለና ኩሉ ከኣ ባዕልኻ ንእኡ መርሚርካ ከተስተውዕሎ ይከኣለካ እዩ። ኣይሁድ እውን ነቲ ክሲ ሰሚሮም፣ "እወ፣ እዚ ነገር እዚ ከምኡ እዩ" በሉ። ጳውሎስ ኣብ ቅድሚ ፊልከስ ምላሽ ሃበ። ቁጽሪ 10። እቲ ራእሲ ክዛረብ ምስ ኣመልከቶ ኸኣ ጳውሎስ መለሰ፣ "ካብ ብዙሕ ዓመት ጀሚርካ ነዚ ህዝቢ እዚ ፈራዲ ምዃንካ እፈልጥ እየ። ስለዚ ንርእሰይ ብትብዓት እማጸረየላ ኣለኹ። ክሰግድ ኢለ ናብ የሩሳሌም ካብ ዝድይብ ካብ 12 መዓልቲ ዝበዝሕ ከም ዘይገበርኩ ክትፈልጦ ይከኣለካ እዩ። ኣብ ቤት መቕደስ ምስ ሓደ እኳ ክዛረብ ወይስ ኣብ ህዝቢ ባእሲ ከልዕል ኣብ ኣባይቲ ጸሎት ኮነ ኣብ ከተማ ኮነ ኣይረኸቡንን። ሕጂ እውን በዚ ዝኸስኑ ዘለዉ ነገር ኣብ ብርክኻ ክረትዕሉ ኣይክእሉን እዮም። ኣነ ግና ነቲ ኣብ ሕግን ነቢያትን ተጻሒፉ ዘሎ ኩሉ እናኣመንኩ በታ ንሳቶም መናፍቕነት ዝብልዋ ዘለዉ መገዲ ከምኡ ገይረ ንኣምላኽ ኣቦታተይ ከም ዘምልኽ እዚ እእመነልካ ኣለኹ። ከምቲ ንሳቶም ንጻድቃንን ንሓጥኣንን ትንሳኤ ክኸውን ዝጽበይዎ፣ ከምኡ እውን ኣነ ኣብ ኣምላኽ ተስፋ ኣሎኒ። ስለዚ ከኣ ኣብ ቅድሚ ኣምላኽን ሰብን እንታ ዘይብሉ ሕልና ክህልወኒ ኩሉ ግዜ እጽዕር ኣለኹ። ድሕሪ ብዙሕ ዓመታት ከኣ ንህዝበይ ምጽዋት ከብጽሕን መስዋእቲ ከቕርብን መጻኹ። ሽዑ እውን ካብ እስያ ዝመጹ ሓያሎ ኣይሁድ ብዘይ ኣኼባ ህዝብን ብዘይ ምንዓብን ኣብ ቤት መቕደስ ነጺሄ ረኸቡኒ። ንሳቶም ኣባይ ገለ እንተዝህልዎምሲ ናባኻ መጺኦም ክኸሱኒ ምተገብአ ነይሩ። ወይስ ኣብ ቅድሚ ዋዕላ ቆይመ ከለኹ ብዘይ እዛ ኣብ ማእከልኩም ብደወይ ዓው ኢለ ሎሚ ኣነ ብዛዕባ ትንሳኤ ምዉታት ኣብ ቅድሜኹም እፍረድ ኣለኹ ዝበልክዋ ሓንቲ ዘረባ እንተዘይኮይናስ ገለ በደል ረኺቦምለይ እንተኾይኖም እዚኣቶም ይንገሩ። ቁጽሪ 22። ፊልከስ እዚ ምስ ሰምዐ ናይዛ መንገዲ እዚኣ ጸቢቑ ስለ ዝፈለጠ ሊስያስ እቲ ሓለቓ ሽሕ ምስ ወረደ ሽዑ ነገርኩም ኣጸቢቐ ክምርምር እየ ኢሉ ነቲ ነገሮም ይጽናሕ ሓደጎ። ነቲ ሓለቓ ሚእቲ ድማ ንጳውሎስ ክሕልዎ ማእሰርቲ ከቕልለሉ ካብ ሰቡ ከገልግሎ እንተደለየ እውን ንሓደ እኳ ከይክልከል ኣዘዞ። ጳውሎስ ኣብ ቅድሚ ፊልከስ። ቁጽሪ 24። ድሕሪ ሓያሎ መዓልቲ ከኣ ፊልከስ ምስታ ኣይሁዳዊት ድሩስላ ሰበይቱ መጺኡ ንጳውሎስ ልኢኹ ጸዊዑ ብዛዕባ እምነት ብክርስቶስ የሱስ ካብኡ ሰምዐ። ብናይ ጽድቅን ንጽህናን ብናይቲ ዝመጽእ ፍርድን ምስ ነገሮ ግና ፊልከስ ሰንቢዱ፣ "ሕጅስ ብመገድኻ ኪድ፣ ብዝምችወኒ ግዜ ክትመጸኒ ክልእኸልካ እየ" ኢሉ መለሰሉ። ምስ ናይዚ ድማ ካብ ጳውሎስ ገንዘብ ክረክብ ተስፋ ይገብር ነበረ። ስለዚ ብዙሕ ግዜ ለሊእኹ እናምጸ ይዛረቦ ነበረ። 2 ዓመት ምስ ሓለፈ ጰርቅዮስ ፊስጦስ ኣብ ክንዲ ፊልከስ ተሾመ። ፊልከስ ከኣ ንኣይሁድ ባህ ከብል ደልዩ ንጳውሎስ ብእሱሩ ሓደጎ።